መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኤርትራን ኢትዮጵያን ብማዕከናት ዜና ንሓድሕደን ኣብ ህልም ዝበለ ምምልላስ ኣትየን ስለ ዘለዋ፣ ኣብ ባይታ እውን ግብራዊ ኣዕናዊ ኲናት ከየልዕላ ዓቢ ስክፍታ ፈጢሩ ኣሎ። ብወገን ኢትዮጵያ መዓልታዊ ኣብ ዝተረኽበ መድረኽ ብጉዳይ ኣፍደገ ባሕሪ እዩ ዝዝረብ ዘሎ። ኤርትራ እውን ዝበዝሐ እዋን ብመንገዲ ሚኒስተር ዜና ኣቢላ ኣብ ኤክስ ጽሑፋታ ብምልጣፍ ግብረ መልሲ ክትህብ እንከላ፣ ኔራ ኔራ ነገራት ምርር ክብሉ እንከለዉ ኸኣ ብሓተታ መልክዕ መግለጺታት ምውጻእ ተተሓሒዛቶ ትርከብ። ትማሊ ምሸት ብኤርትራ ዝወጸ ሓተታ ንኣብነት ንስርዓት ብልጽግና ኢትዮጵያ ብትሪ ዝኹንን ነይሩ። እቲ ሓተታ ዓይኒ ሕንከት ዘይብሉ ስልበጣ ዝብል ኣርእስቲ እዩ ተዋሂብዎ። ነቲ መንግስቲ ኢትዮጵያ ዘቕርቦ ዘሎ ክስታት በብሓደ ከምዚ እናበለ ኸኣ ይዝርዝሮ። ግዙፍ ስትራቴጂ ክልተ ማያት ሓንጺጽና ኣሎና። ኣብ ቀረባ ግዜ ወደብ ክህልወና እዩ። ኢሬቻ ንዓመታ ኣብ ገማግም ባሕሪ ከነብዕሎ ኢና። ሓይሊ ባሕሪ ዘቖምናሉ ምኽንያት ባሕሪ ስለ ዝደለና ኢና። ክመጸና ዝኽእል ስግኣት ንምክልኻል ኣብ ቀይሕ ባሕሪ ወተሃደራዊ መደበር ክህልወና ኣለዎ። 130 ሚልዮን ህዝቢ ሒዝና ብዘይ ባሕሪ ክንነብር ኣይንኽእልን ኢና። ዝጠመየ ህዝቢ ሕጊ የብሉን። ውሕጅ ኮይንና ክንውሕጠኩም ኢና። ካልኦት ኣብ ማርስ ግዝኣት ክሕዙ እናሓለሙ፣ ንሕና ኣብ ኣፍንጫና ዘሎ ባሕሪ እንተሓለምና እንታይ ነውሪ ኣለዎ? ጉዳይ ሓጽቢ ህዳሰ ወዲእና፣ ሕጂ ናብ ቀይሕ ባሕሪ ኢና። ኢትዮጵያ ባሕሪ ዝሰኣነትሉ ኩነት ቅቡል ኣይኮነን። ረፈረንዱም ኤርትራ ህዝቢ ኢትዮጵያ ድምጹ ስለ ዘይሃበሉ ሕጋዊ ኣይኮነን። ኢትዮጵያ ንናጽነታ ኤርትራ ኣፍልጦ ክትነፍጎ ትኽእል እያ። 5 ዓመታት ተጸቢና፣ ካብዚ ንላዕሊ ክንዕገስ ኣይንኽእልን ኢና። ኲናት ዘይተርፍ እዩ። ቀሪቡ፣ ተወሊዑ፣ ሰራዊት ኣብ ዶብ ተጸጊዑ ኣሎ። ኣጆና ኣይንፍራሕ። ኣምላኽ ብልጽግና ሒዝና ንኽእል ኢና። ቀሊል እዩ። ግዜ እውን ኣይወስደልናን እዩ። እንተወሰደ ሳልስቲ እዩ። ነዊሕ ርሕቐት ዝውንጨፍ ሚሳይላት ኣለና። ድሮናት ኣለዋና። ብሸነኽ ዓሰብ ኮነ ብኦምሓጀርን ሱዳንን ተዃሊልና ከምዚ ክንገብር ንኽእል ኢና። ዕሸላዊ ሃተፍተፍ ብልጽግና ማእለያ የብሉን። ኣብዚ ሓተታ ተገሊጹ ከም ዘሎ፣ ስርዓት ብልጽግና ሚሳይላትን ድሮናትን ኣለኒ እናበለ የፈራርሕ ከም ዘሎ ድሕሪ ምሕባር፣ ንዝተንከፈና ከመይ ጌርና ግብረ መልሲ ከም እንህብ ኣጸቢቕና ንፈልጥ ኢና ዝብል መጠንቀቕታ ካብ ወገን ኤርትራ ይቐርብ። ኢትዮጵያ ብዛዕባ ኣፍደገ ባሕሪ ካብ ጥቅምቲ 2023 ጀሚራ ፈለማ ብድብድቡ ብዛዕባ ኣገዳስነት ኣፍደገ ባሕሪ ክትዛረብ ጀሚራ። ደሓር ቀስ ብቐስ ክሳብ እቲ ባሕሪ ግድን ክውንኖ ኣለኒ ናብ ዝብል ስነ መጎት ኣትያ። ኣብዚ እዋን ከኣ ጉዳይ ባሕሪ ቀንዲ ኣጀንዳ ስርዓት ብልጽግና ኮይኑ ይቕጽል ኣሎ። ኢትዮጵያ ኣፍደገ ባሕሪ ናይ ህልውና ሕቶ እዩ፣ ክንድዚ ዝኣክል ህዝቢ ተዓጽዩ ኣብ ሓደጋ እንተወዲቑ ንጎረባብቱ ውሕጅ ኮይኑ ክጸራርጎም እዩ፣ ከምዚ ኢልና ክንነብር ኣይንኽእልን ኢና፣ ኢትዮጵያ ማለት ኣብ መንጎ ቀይሕ ባሕርን ማያት ዲጋ ኣባይን እትርከብ ሃገር እያ ናብ ዝብል መረዳእታ እያ በጺሓ ዘላ። ብሓጺሩ፣ እቲ ብኣፍ ዝበሃልን ብዲፕሎማስያዊ ኣገባብ ክሰርሖ እየ ትብሎ ነገር ኩሉ ጌራ ወዲኣቶ እያ። ግደ ሓቂ፣ ንብዙሕ ተዓዛቢ እቲ ናይ ኢትዮጵያ ንሕቶ ኣፍደገ ባሕሪ ዝምልከት ድግምጋም መደረታት ናብ ምስልቻው ገጹ ኣድሂቡሉ ኣሎ። ንሕና እውን ነዚ ጸብጻብ ክንሰርሕ እንከለና ንባዕልና ንተዓዛቢና ከይነሰልችዎ እናተሰከፍና ኢና። ኢትዮጵያ ካብዚ ሓሊፋ እንታይ እያ ክትገብር ወይ ሕልሚ ምውናን ኣፍደገ ባሕሪ ብኸመይ እዩ ክፍጸም ዝኾነ ዝጭበጥ ነገር ተሳኢንዎ ስለ ዘሎ፣ ናይዚ ጉዳይ መዕለቢ ክርኢ ዝምነ ዘሎ ቁጽሪ ህዝቢ ኣዝዩ ብዙሕ እዩ። ኤርትራ ዘረባ ጥራሕ ኮንኩም እስከ ቅርብ በሉኒ፣ ካብዚ ሓሊፈ ዝብለኩም ግን ዓዲ ወዓሉ ጥራሕ እዩ ብምባል ስቕታ መሪጻ ኣላ። እቲ ብድሕሪ መጋረጃ ዝፍጸም ክዉል ስለ ዝኾነ እዝን እትን ምባል ይኸብድ እዩ። ስርዓት ህግደፍ ንፋኖን ህወሓትን ኣይሕግዝን እዩ ኢልካ ምድምዳም ኣይከኣልን። ምኽንያቱ ዕላማ ጽምዶ ንሱ ስለ ዝኾነ ዘጠራጥር የብሉን። ከም ዝፍለጥ ህግደፍ ብኣብይ ተዓዲሙ ናብ ትግራይ ምስ ወፈረ እውን ኢደይ ኣይሓወስኩን ኢሉ ኣሉ ይብል ነይሩ እዩ። ደሓር ግን ህላውነቱ ኣረጋጊጹ። ሮኬት ስለ ዝተሰንደወኒ እየ ኣትየ ክብል ከኣ ከም ምኽንያት ኣቐሚጡ። ስለዚ ስርዓት ብልጽግና ህግደፍ ንፋኖን ህወሓትን ምድጋፉ ብኸመይ ክገርሞ ይኽእል? ብዝኾነ ብወገን ኤርትራ ዝተዋህበ መልሲ እንተመጺኹም ተዳሊና ኣለና፣ ተዘይኮነ ዓዲ ወዓሉ ዝብል እዩ። ናብ ካልእ ዜና ምስ እንሰግር ክቡራት ተኸታተልትና፣ ዋይት ሃውስ ሽማግለ ኖቤል ኣብ ክንዲ ንፕረዚደንት ኣሜሪካ ዶናልድ ትራምፕ ንሓንቲ ንስለ ዲሞክራሲ እትቃለስ ቬኔዙዌላዊት ብምሃቡ ንፖለቲካ ልዕሊ ሰላም ከም ዝሰርዖ ከሲሱ። እቲ ሽማግለ ብዓርቢ ማርያ ኮሪና ማቻዶ ንህዝቢ ቬኔዙዌላ ዲሞክራሲያዊ መሰላት ንምድንፋዕ ከይተሓለለት ብምዕያያ ሽልማት ሰላም ከም እትቕበል ኣፍሊጡ። ትራምፕ ብዙሕ ኲናታት ደው ኣቢለ ብምባል ነቲ ሽልማት ክወስድ ዘለዎ ድሌት ብግልጺ ተዛሪቡ እዩ። ኣብ መስከረም ኣብ ዝተኻየደ ሓፈሻዊ ባይቶ ሕቡራት ሃገራት ኣብ ዝሃቦ መደረ ከይተረፈ ነዚ ድሌቱ ኣንጸባሪቑ ነይሩ። ሓደ ላዕለዋይ በዓል ስልጣን ዋይት ሃውስ ንሲቢኤስ ከም ዝሓበሮ፣ ትራምፕ ንዕውቲ ኖቤል ሰላም 2025 ማርያ ደዊሉ እንቋዕ መጎሰክን ይግብኣክን እዩ ከም ዝበላ ገሊጹ። ዳይሬክተር ርክባት ዋይት ሃውስ ስቴቨን ቸንግ ብዓርቢ ንግሆ ድሕሪ እቲ ሓበሬታ፣ ሽማግለ ኖቤል ንፖለቲካ ልዕሊ ሰላም ከም ዝሰርዕዎ ኣረጋጊጹ ኢሉ። ፕረዚደንት ትራምፕ ስምምዓት ሰላም ኣብ ምፍጻም፣ ኲናታት ደው ክብሉ ኣብ ምግባርን ህይወት ኣብ ምድሓንን ህይወት ንምድሓንን ክቕጽል እዩ ክብል ቸንግ ኣብ ኤክስ ጽሒፉ። ድሕሪ ምእዋጅ ስምምዕ ምቁራጽ ተኹሲ ኣብ ቃዛ፣ ትራምፕ ገበርቲ ሰላም ብፁዓን እዮም ክብል ገሊጹ። ዋይት ሃውስ ድማ ፕረዚደንት ሰላም ክብል ንትራምፕ ሞጊስዎ። ቀዳማይ ሚኒስተር እስራኤል ቤንያሚን ነታንያሁ ሓዊስካ ሓያሎ መራሕቲ ሃገራት ትራምፕ እቲ ሽልማት ይግብኦ እዩ ክብሉ ብግልጺ ክምጉቱ ጸኒሖም እዮም። ፕረዚደንት ሩስያ ቪላድሚር ፑቲን ብዛዕባ ሽልማት ኖቤል ሰላም ግብረ መልሲ ክህብ ብጋዜጠኛታት ሕቶ ኣብ ዝቐረበሉ፣ ትራምፕ ዝተሓላለኹ ቅልውላዋት ንምፍታሕ ብዙሕ ይሰርሕ ከም ዘሎ ገሊጹ። ትራምፕ ብወገኑ ነቲ ፑቲን እዚ ሽልማት ተኣማንነት ኣጥፊኡ ክብል ዝገለጾ ቪድዮ ኣሰንዩ ኣብ ትሩዝ ሶሻል ንፕረዚደንት ፑቲን ነመስግኖ ክብል ጽሒፉ። ማርያ ኮሪና ማቻዶ ንባዕላ ንትራምፕ ድሕሪ ዓወታ ኣብ ኤክስ ኣብ ዘስፈረቶ ጽሑፍ፣ እዚ ሽልማት ነቲ ዝሳቐ ዘሎ ህዝቢ ቬኔዙዌላን ፕረዚደንት ትራምፕ ንዕላማና ብዝገበሮ ወሳኒ ደገፍን ኣወፍዮ ክትብል ገሊጻ። ትራምፕ ንጽሑፍ ማቻዶ ኣብ ትሩዝ ሶሻል መድረኹ ዳግማይ ኣካፊልዎ ኣሎ። ክቡራት ተኸታተልቲ መስትያት ቤትና፣ ንሎሚ 11 ጥቅምቲ 2025 ዘዳለናልኩም ትሕዝቶ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።